ካብ መንፈሳውያን አቦታት ትግራይ ዝተላአኸ ሓጺር መልእኽቲ ኣሎ ናብኡ ከብለኩም መንፈሳዊ መጸዋዕታ ካብ መንፈሳውያን አቦታት ትግራይ ሓቢርና ናብ ሰናይ ዘመን ንሳገር መናንያን አቦው ካህናትን መንአሰይን ብሕብረትን ሰለስተ መዓልቲ ብዛካየድዎ ጾምን ጸሎትን ካብ መንፈሰ ቅዱስ ብዝረኸብዎ መሪሕነት ጾሞ ትግራይ ተባሂሉ ዝፍለጥ ጾሞ ጉንበት 17 18 19 ኩሉ ትግራይ ኣብዝሃለወ ይሃሉ ብዘይ ሃይማኖታዊ ኣፈላላይ ጾም ጸሎትን ምህላን ንክሕዝ ኣውጀም ኣለዉ። ነዚ ክፉእ ዘመን ክሰግር ዝደሊ ኩሉ ህዝቢ ትግራይ ነዚ ጾማ ትግራይ ከምቲ ጾማ ኣስቴር ንህዝቢ እስራኤል ካብ ህልቂት ዘድሕኖም ጾሞ ነነዌ እውን ካብ ጥፍኣት ዝኸወሎም ጾሞ ትግራይ እውን ሓዘናን ጓሂናን ንፈጣሪ እናቐርበሉ ፍሉይ መንፈሳዊ ፃውዒት ምዃኑ ተገንዚቡ ክጸውም ይግብኦ ኢሎም ነዚ ክፉእ ዘመን ክሰግር ዝደሊ ኩሉ በተናይ ጾምን ጸሎትን ዕለታት ብዘይ ሃይማኖታዊ ኣፈላላይ ሞባይል ከይጥቀም ኩሉ ኔትወርኩ ምስ ፈጣሪ ክኸውን ተኣዝዩ ኣሎ። ብመሰረት እቲ ትእዛዝ ኩሉ ነዚ ክፉእ ዘመን ክሰግርን ሓራ ዝወፀት ትግራይ ክርኢ ዝደሊ ኣብ ትግራይ ዘሎ ኩሉ ሰሉስ ጉንበት 17 ዋጋሕታ ፀሓይ ቅድሚ ምውፃአ ሞባይል ይዓፁ። ሓሙስ ጉንበት 19 ፀሓይ ምስ ጸደቐት ድማ ይኸፍት። ነዚ ክፉእ ዘመን ክሰግር ዝደሊ ነዘን ሰለስተ መዓልቲ ድምፂ ተሽከርካርቲ የጥፍእ መጓዓዝያ ምጥቃም ደው የብል። ኣብ ኩሎም ገደማት ዝርከቡ ኣቦታት ንሰለስተ መዓልቲ ካብ ማይን እኽልን ተኸልኺሎም ብኣርማሞ ክጽልዩ እዮም። እሞ ናይ ካልኦት ቤተ እምነት መራሕትን ተኸተልትን እውን ብተመሳሳሊ ንኽጾሙ ጻውዒት ቀሪቡ ኣሎ። ትእዛዘ ነቢያት ዘየኽበሩ እስራኤላውያን ናብ ሰናይ ዘበን ከይተሳገሩ ተሪፎም እዮም። ከይጐደልና ናብቲ ይቐርብ ዘሎ ሰናይ ዘበን ክንሳገር ትእዛዝ ጾመ ትግራይ ከየጕደልና ፈጺምና ብሕብረት ንፈጣሪ ንለምን። ሓቢርና ናብ ሰናይ ዘበን ንስገር። ንሕና እውን ብስም ኮኸብ ሚድያ እግዚኣብሔር ጸሎት ህዝቢ ትግራይ ሰሚዑ ዝተረጋግዐትን ውሕስትን ትግራይ ንኸምልሰልና ኣእዳውና ናብ እግዚኣብሔር ንዝርግሕ። ኩላትና እዛ መልእኽቲ ሓላፍነት ብምውሳድ ኣብ መላእ ዓለም ንዘሎ ትግራዋይን ፈታዊ ትግራይን ሼር እናገበርና ናባፅሕ እናበልኹ